ዝኸበርኩም ሰማዕትና፣ 6:30 ኮይኑ ኣሎ፣ ምሉእ ትሕዝቶ ዜና ኣቕርበልኩም። ወግዓዊ ጽምብል መበል 27 ዓመት ናጽነት ብልዑል ድምቀት ተኻይዱ። ጽምብል ናጽነት ኤርትራ ኣብ ወጻኢ ብልዑል ድምቀት ይበዓል ኣሎ። ፕረሲደንት ትራምፕ ምስ ሰሜን ኮርያዊ መዘንኡ ኪም ጆንግ ኡን ከካይዶ ንዝወጠነ ርክብ ሰሪዙ። ሩስያ፣ ቱርኪ፣ ጃፓንን ህንድን ምምሕዳር ዋሽንግተን ዝወጠኖ ወሰኽ ቀረጽ መልሰ ግብሪ ከም ዝህባ ሓቢረን። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ወግዓዊ ጽምብል መበል 27 ዓመት ናጽነት ራእይ ብዕዮ ብዝብል ቴማ ኣብ ስታድየም ኣስመራ ኣብ ዝተኻየደ ምዕሩግ ስነ ስርዓት ብልዑል ድምቀት ተኻይዱ። ኮሚሽነር ስፖርትን ባህልን ኣምባሳደር ዘመደ ተኽለ ብስም ሃገራዊ ኣዋሃዲ ሽማግለ በዓላት ኣብ ዘስምዖ ቃል፣ ጽምብል ናጽነት ንምድማቕ ብውህደት ሓያሎ ኣካላትን ህዝብን ዝተዳለወ መደባት ንመንነትና፣ ባህልና፣ ጽንዓትና፣ ናይ ሓርበኝነት ታሪኽናን ሓድነትናን ብዝበለጸ ዘንጸባርቕ ምዃኑ ጠቒሱ፣ ግብራውነቱ ንምርግጋጽ ንዝጸዓሩን ብግብሪ ይኹን ብሓሳብ ኣበርክቶ ንዝገበሩን ምስጋና ኣቕሪቡ። ፕረሲደንት ኢሳያስ ኣፈወርቂ ኣብ ዘስምዖ ቃል ድማ፣ ካብ ዓመት ናብ ዓመት ርዝነትን ክብርን ሓርነትን ናጽነትን እናዓዘዘ፣ ትርጉም ሉዓላውነት ከኣ እናተኾልዐ ምምጽኡ ጠቒሱ፣ ኣብ ህዱእ ናይ ምክብባርን ምትሕግጋዝን ጎደቦ እትነብር ውህብቲ ናይ ዜግነት ሃገር ምህናጽ፣ ሰናይ ባዕላዊ ድሌት ጥራይ ዘይኮነ፣ ክቡር ዋጋን ድሌትን ዝተኸፍሎ ሕድሪ ምዃኑ ገሊጹ። ዓለማውን ዞባውን ኣጀንዳታት ኣብ ኩሉ ሃገራዊ ጉዕዞና መጠናዊ ጽልዋ ዘለዎም ረቋሒታት እዮም ዝበለ ፕረሲደንት ኢሳያስ፣ እዚ ሎሚ ብደረጃ ዓለምን ኣብ ዞባናን ክርበጽ እንሪኦ ዘለና ምዕባለታት ንመጻኢ ጉዕዞና ኣመታት ስለ ዘለዎ ብዕቱብ ክንከታተሎን ክንርድኦን፣ ብኡ ኣቢሉ ኸኣ ኣብ መጻኢ መደባትና ክህልዎ ዝኽእል መጠን ጽልዋ ብምግምጋም ናይ መጻኢ ሲናርዮታት ብጥንቃቐ ተገንዚብና ናይ ጉዕዞና መርሓ ጎደናታት ክንቅይስን ኣብ ኩሉ ተኽእሎታት ብንጥፈት ክንዋሳእን ከም ዝግባእ ኣገንዚቡ። እቲ ን2 ሰዓታት ዝቐጸለ ወግዓዊ ጽምብል ናጽነት ንዘምጽኡ ተጋደልቲ፣ ሉዓላውነት ንዘውሓሱ ሓይልታት ምክልኻልን ጸጥታን፣ ከምኡውን ሓይልን ድርዕን መደባት ልምዓትን መኸተን ንዝኾኑ ሰራዊት ሕድሪ ኣባላት ሃገራዊ ኣገልግሎት ብዝውክል ምርኢት ወተሃደራዊ ሰልፊ ዝተሰነየ እዩ ነይሩ። ብዘይካዚ እውን ብርክት ዝበሉ ኤርትራውያን ስነ ጥበበኛታትን ኣማኢት ተምሃሮን ዘቕረቦ ስነ ጥበባዊ መሰናድኦታት ነቲ ጽምብል ተወሳኺ ድምቀት ሂብዎ። ኣብ ስቶክሆልም ሽወደን፣ ኦስሎ ኖርወይ፣ ብራሰልስ ቤልጅየም፣ ሃምበርግ ጀርመን፣ ኮሎራዶ ሕቡራት መንግስታት ኣሜሪካን ዊኒፔግ ካናዳን ዝነብሩ ኤርትራውያን ጽምብል መበል 27 ዓመት ናጽነት ራእይ ብዕዮ ብዝብል ቴማ ብልዑል ሃገራዊ መንፈስ ጸንቢሎም። ኣብ ስቶክሆልምን ከባቢኣን ዝተኻየደ ጽምብል ስፖርታዊ፣ ባህላውን ስነ ጥበባውን መሰናድኦታት ዘጠቓለለ ኮይኑ፣ ብቐንዱ ሞያውያን ኣካዳሚያውን ዓቕምታት መንእሰያት ንምዕባይ ዝድርኽ ትሕዝቶ ከም ዝነበሮ ካብቲ ቦታ ዝበጽሓና ሓበሬታ ገሊጹ። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማና ኣብ ዘስምዖ ቃል፣ ናጽነት ኤርትራ ረዚን ትርጉምን ክብርን ክወሃባ ሓይልታት ምክልኻሉን ዮሃንኡ ገሊጹ። ተሳተፍቲ ኣብ ዝሃቦ ርእይቶ፣ ብሃገራዊ ክብርታቶም ሕቡናት ምዃኖም ብምግላጽ፣ ጽምብል ናጽነት መብጽዕኦም ንሃገራዊ ልምዓትን መኸተን ዘሐድስሉ፣ ከምኡውን ወለዶታት ክብርታት ሃገሮም ዝወርስሉ ኣጋጣሚ ብምዃኑ ልዑል ግምት ከም ዝህብዎ ገሊጾም። ብዘይካዚ፣ ኤርትራውያን ተቐማጦ ኦስሎን ከባቢኣን ኖርወይ፣ ዕለተ ናጽነት ሃገሮም ብልዑል ወንን ምስ ሃገሮም ዘለዎም ምትእስሳርን ብዘንጸባርቕ መደባት ኣብዒሎም። እቲ ጽምብል ንክብሪ ባንዴራና ብዝገልጽ ትርኢት ዝማዕረገን ዕዙዝ ተሳትፎ መንእሰያት ዝተጋህደሉን፣ ልዕሊ ኩሉ ድማ ሃገራዊ ፍቕሪ ኣብ ተካእቲ ወለዶታት ንምስራጽ ከም ባይታ ዘገልገለ እዩ ነይሩ። ኣብ ብራሰልስ ቤልጅየም ኣብ ዝተኻየደ ጽምብል ድማ ቀዳማይ ጸሓፊ ኤምባሲ ኤርትራ ኣብ ኤውሮጳዊ ሕብረት ኣቶ ሚካኤል ተስፋይ ኣብ ዘስምዖ ቃል፣ ኣብ ዝሓለፈ ናይ ናጽነት ዓመታት ኣብ ምስፋን ማሕበራዊ ፍትሒ ድልዱል ሰረት ዘንጸፉ ዓበይቲ ልምዓታዊ መደባት ከም እተተግበሩ ጠቒሱ፣ ናብ ዝበረኸ ምዕባለ ንምብጻሕ ምውህሃድ ዓቕምታት ብዝለዓለ ይስርሓሉ ከም ዘሎ ገሊጹ። ብተመሳሳሊ፣ ኣብ ከተማ ሃምበርግ ጀርመን ኣብ ዝተኻየደ ኣብ ኩሉ ክሊ ዕድመ ንዝርከቡ ዜጋታት ዘሳተፈ ጽምብል፣ ናጽነት ንምምጻእን ንምውሓስን ንዝተሓልፈ መድረኻት ብዝገልጽ ስነ ጥበባዊ መሰናድኦታት ተሰንዩ ነይሩ። ማሕበረ ኮም ኤርትራውያን ነበርቲ ኮሎራዶን ከባቢኣን ሕቡራት መንግስታት ኣሜሪካ ድማ ነታ ዕለት ንሓድነትን ስኒትን ህዝቢ ኤርትራ ብዝገልጽ መደባት ኣብ ዝጸንበልሉ፣ ሰኔት ክፍለ ሃገር ኮሎራዶ ዲፕሎማሰኛታትን ኣድናቖቶም ንሃገራዊ ፍቕሪ ናይቲ ማሕበረ ኮም ብምግላጽ ደገፎም ኣቕሪቦም። ተሳተፍቲ ናይቲ ጽምብል ኣብ መወዳእታ ሕድሪ ሰማእታት ንምትግባር ቅሩብነቶም ኣረጋጊጾም። ብኻልእ ወገን ማሕበረ ኮም ኤርትራውያን ነበርቲ ዊኒፔግ ከባቢኣን ካናዳ ኣብ ዝወደብዎ መደባት ናይዚ ዓመት ጽምብል ናጽነት ተጻብኦታት ንህዝቢ ኤርትራ መሊሱ ከም ዘሐይሎ ኣብ ዝተነጸረሉ እዋን ትበዓል ምህላዋ ፍሉይነት ከም ዘለዋ ገሊጾም። እቲ ጽምብል ቆርበባውን መሰናድኦታት ማዕሪጉ ነይሩ። ኣብ ዞባ ዓንሰባ ንኡስ ዞባ ሓመልማሎ ህዝቢ ብጋንታታት ማእቶት ተወዲቡ ካብ መፋርቕ ወርሒ ለካቲት ብዘካይዶ ዘሎ ወፈራታት ኣድማዒ ንጥፈታት ምዕቃብ ማይን ሓመድን የካይድ ከም ዘሎ ተገሊጹ። ኣመሓዳሪት ንኡስ ዞባ ሓመልማሎ ወይዘሮ ዓሻ ዓሊ ኑር ኣብ ዝሃበቶ ሓበሬታ፣ እቲ ኣብ ትሽዓተ ምምሕዳራት ከባቢ ዝሰላሰል ዘሎ መደብ ምስራሕን ምጽጋንን ጽርግያታት፣ ምጽጋን ምስራሕን ኣብያተ ትምህርቲ ከምኡውን ምስራሕ ኣባይቲ ንጽጉማት ወገናት ከም ዘጠቓልል ገሊጻ። ወይዘሮ ዓሻ ኣብዛ ሓበሬታኣ፣ እቲ ኣብ ምዕቃብ ማይን ሓመድን ዘተኮረ ወፈራታት ብክኢላታት ሕርሻ ዝተመርሐን ኣቐዲሙ ካብ ዝተጸንዐ ከባቢታትን ምዃኑ ብምጥቃስ ንተሳታፍነት ህዝቢ መጒሳ። በቲ ህዝባዊ ወፈራታት ኣብ ምምሕዳር ከባቢ ፍለዳርብ ልዕሊ ዲጋ ሙሻ 380 ሜተር ኪዩብ ከትርታትን ኣስታት 6,000 ሜትሮ ቅናታዊ ዘላታትን ከም ዝተሰርሐ ክኢላ ሕርሻ ኣቶ ሙሴ ገብረ ሚካኤል ጠቒሱ፣ ንሓያል ውዳቤ ምምሕዳራትን ወኒ ተሳተፍትን ብኣድናቖት ገሊጹ። ብዘይካዚ ኣብ ንኡስ ዞባታት ዓረዛን ጊንዳዕን ተመሳሳሊ ንጥፈታት የሰላስሉ ከም ዘለዉ ወኪላት ኤሪና ሓቢሮም። ኣብ ንኡስ ዞባ ዓረዛ ተቐማጦ ምምሕዳር ከባቢ ዓዲ በዛን ሓጺናን መስርሕ ህንጻ ኣብ ከባቢኦም ክስራሕ ንዝተወጠነ ሓድሽ ዲጋ ንምቅልጣፍ ካብ ቀንዲ መስመር ጽርግያ መንደፈራ ዓረዛ ናብቲ ከባቢ ዝእቱ ጽርግያ ብወፈራ ይጸርጉ ኣለዉ። እዚ ድምጺ ሓፋሽ ኤርትራ እዩ። ካብ ዜናታት ወጻኢ፣ ፕረዚደንት ኣሜሪካ ዶናልድ ትራምፕ ምስ ሰሜን ኮርያዊ መዘኑ ኪም ጆንግ ኡን ከካይዶ ወጢንዎ ዝጸንሐ ክወጽእ ዝቐነየ መግለጺታት ከም ዘቖጥዖ ብምሕባር እዩ ነቲ ዝመጽእ 12 ሰነ ኣብ ሲንጋፖር ክካየድ ተቖጺሩ ዝነበረ ዘተ ከም ዝሰረዞ ዝገልጽ ዘሎ። ኣሜሪካን ደቡብ ኮርያን ኣብ ዝሓለፈ ቀረባ መዓልታት ድሕሪ ዘካየዶ ሓባራዊ ወታደራዊ ልምምድ፣ ፕረዚደንት ኪም ጆንግ ኡን ነቲ ዘተ ከቋርጾ ከም ዝኽእል ምጥንቃቑ ዝፍለጥ ኮይኑ፣ ፕረዚደንት ትራምፕ እውን እቲ ዘተ ኣብቲ ዝተቖጽረሉ ግዜ ክካየድ ከም ዘይክእል ብ22 ግንቦት ምእማቱ ጸብጻባት ዜና ይጠቕሱ። ፕረዚደንታት ሰሜን ኮርያን ኣሜሪካን ከካይድዎ ዝተወጠነ ቀጥታዊ ርክብ ብቐንዱ ምምሕዳር ዋሽንግተን ኣብ ዝወሰዶ ስጉምትታት ከም ዝምርኮስ መንግስቲ ሰሜን ኮርያ ምግላጹ ይዝከር። ምቁራጽ ናይቲ ዘተ ሰላማዊ ፍታሕ ክርከቦ ተስፋ ተነቢሩሉ ንዝጸንሐ ቅልውላው ሓውሲ ደሴት ኮርያ ዘቕህም ምዃኑ ናይ ቀረባ ተዓዘብቲ ይገልጹ። ሩስያ፣ ቱርኪ፣ ጃፓንን ህንድን ምምሕዳር ዋሽንግተን ኣብ ልዕሊ እታው ሓጺንን ኣሉሚንየምን ዝወሰኖ ወሰኽ ቀረጽ ተመጣጣኒ መልሰ ግብሪ ክህባ ምዃነን ሓቢረን። እተን ሃገራት ትማሊ ናብ ውድብ ንግዲ ዓለም ኣብ ዘቐረብኦ ኣቤቱታየን ነቲ ስጉምቲ ከም ዝወሰዳ ኣጠንቂቐን። ካብቲ ወሰኽ ቀረጽ ክወጻ ብተደጋጋሚ ዘቐረብኦ ሕቶ እወንታዊ ምላሽ ከም ዘይረኸበ እተን ሃገራት ይገልጻ። ምምሕዳር ዋሽንግተን ዶናልድ ትራምፕ ማሕበረ ቁጠባዊ ውሕስነት ሃገሩ ንምርግጋጽ ብዝብል ምኽንያት ኣብ ልዕሊ እታው ሓጺን 25 ሚእታዊት፣ ኣብ ልዕሊ ፍርያት ኣሉሚንየም ድማ 10 ሚእታዊት ወሰኽ ቀረጽ ከም ዝውስን ኣብ ዝሓለፈ ወርሒ መጋቢት ድሕሪ ምሕባሩ፣ ካብ ሓያሎ ሃገራት ተቓውሞ ይገጥሞ ከም ዘሎ ዝፍለጥ እዩ። ምምሕዳር ፕረዚደንት ትራምፕ መሻርኽቲ ዝብለን ከም ሜክሲኮ፣ ካናዳን ኣውስትራልያን ዝርከበን ሃገራት ካብቲ ወሰኽ ብቐዋምነት ከም ዘውጽኣየን ዝግለጽ። ኣብ መወዳእታ፣ ብሪጣንያ ዓቕሚ ምክልኻላ ኣብ ምሕያል ልዑል ተራ ከም ዘለዎ ዝገለጸቶ ዘመናዊ ስርዓተ መከላኸሊ ሚሳይል ንስራሕ ኣብ 500 ትርብዒት ኪሎ ሜትር ክኽሰት ዝኽእል ናይ ሚሳይል መጥቃዕቲ ከምክን ከም ዝኽእል ሚኒስትሪ ምክልኻል ብሪጣንያ ኣፍሊጡ ኣሎ። እቲ ኣጽዋር ክንዲ ሰለስተ ዕጽፊ ፍጥነት ናይ ድምጺ ዝውንጨፍ ሚሳይል ክትከለሉ ከም ዝኽእል እዩ እቲ ሚኒስትሪ ብተወሳኺ ዝገልጽ። በዚ ድማ እቲ ስርዓተ ሚሳይል ዓቕሚ ምክልኻል ብሪጣንያ ብሓፈሻ፣ ሓይሊ ባሕራ ድማ ብፍላይ ንምድንፋዕ ኣገዳሲ ተራ ከም ዝህልዎ ክህልዎ ተገሊጹ ኣሎ። ብሪጣንያ ነቲ ኣጽዋር ኣብ መወዳእታ ናይዚ ዓመት እዚ ኣብ ማያት ኤሽያ ፓሲፊክ ከተዋድዶ ከም እትኽእል ይእመት። ዜና ቅድሚ ምፍጻም ኣርእስታቱ ክደግመልኩም። ወግዓዊ ጽምብል መበል 27 ዓመት ናጽነት ብልዑል ድምቀት ተኻይዱ። ጽምብል ናጽነት ኣብ ወጻኢ ብልዑል ድምቀት ይበዓል ኣሎ። ፕረዚደንት ትራምፕ ምስ ሰሜን ኮርያዊ መዘንኡ ኪም ጆንግ ኡን ከካይዶ ንዝወጠነ ርክብ ሰሪዙ። ሩስያ፣ ቱርኪ፣ ጃፓንን ህንድን ምምሕዳር ዋሽንግተን ንዝወሰኖ ወሰኽ ቀረጽ መልሰ ግብሪ ከም ዝህባ ሓቢረን። ዜና ኣብዚ ይፍጸም።